وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣርእስቲ ዓመፅ ምልጋስ ፍትሒ ምቋም ድብል ኣርእስቲ ሒዝና ቀሪብና ኣለና ብኢዝኒላሂ ተዓላ። ጋሻና ሼኽ ቡርሃን ስዒድ ምሳና ክህልው ብኢዝኒላሂ ተዓላ። ኣቐዲምና ሰላምታና ነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱሁ። ኸይር ዘለዎ በርናምጅ ረቢ ግበረልና። ኣሚን። ባረከላሁ ፊኩም ሸኽ ቡርሃን። ኣላህ ስብሓነሁ ወተዓላ ዓመፅ ክለግስ ከም ዘለዎ ኣብ ብዙሕ ኣያት ገሊጹልና። ፍትሒ ክቐውም ከም ዘለዎ፣ ንሱ እውን ረብና ስብሓነሁ ወተዓላ ንነብሱ ፍትሐኛ ምዃኑ ገሊጹልና ረብና ስብሓነሁ ወተዓላ። እዚ ብኸመይ መንገዲ ትገልጽዎ ሸኽና? بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. أما بعد، سبحانك اللهم ربنا لا علم لنا إلا ما علمتنا إنك أنت العليم الحكيم. اللهم انفعنا بما علمتنا وزدنا علما برحمتك يا أرحم الراحمين. ግፍዒ ወይ ዙልሚ ረቢ ስብሓነሁ ወተዓላ ሓራም ገይርዎ ኣብ ኣዱንያ፣ ወዓቢ መቕጻዕቲ ኣጽኒሑ ኣብ ኣኺራ። ወዙልሚ ወግፍዒ ክንብል እንከለና እንታይ ማለት እዩ? ኢሎምኻ ዑለማ፣ الظلم هو وضع الشيء في غير موضعه። ሓደ ክዘልመካ ከሎ ማዕናቱ ካብቲ ዝግብኣካ ቦታ የልግሰካ ኣሎ ማለት እዩ። إن الشرك لظلم عظيم። ንምንታይ ዙልሚ ኮይኑ ሽርኪ? ለኣኑ ረቢ ስብሓነሁ ወተዓላ ዝኸለቀ፣ ዝረዘቐ፣ ሽሻይ ርዝቂ ዝሃበ፣ ንዕኡ ኣምልኾት ዝግብኦ ገዲፍካ ንእምኒ ንወልይ ሳልሕ ኣምልኾትካ ምሃብ። እዚ ዙልሚ እዩ። ዙልም። እዚኣቶም ዝወሃቡ ዘለዉ ኣምልኾት ሃል ኸሊቆም ድዮም? ሃል ረዚቆም ድዮም? ሃል ከብኪቦም ኣዕብዮም ድዮም? ሓንቲ ነገር ኣይገበሩን። ፈኸመይ ጌርካ ንስኻ ኣምልኾትካ ነዚኣቶም ትህብ? ኢዘን ንስኻ ዛልም ኢኻ። እዚ እቲ ዙልሚ። ወእዚ እቲ ዝዓበየ ዙልሚ ኮይኑ ክርከብ ከሎ፣ እቲ ሰብ ንነብሱ ዘልም ኣሎ። ነብሱ ዘልም ኣሎ። ንረቢ ስብሓነሁ ወተዓላ እውን ይዘልም ኣሎ። ምንታይ? ከምቲ ዝበልኩኻ። ካልኣይ ነገር፣ ረቢ ስብሓነሁ ወተዓላ እቲ ግፍዒ፣ ዙልሚ፣ ኣነ ንነብሰይ ከሊአየ እየ፣ ወይ ኣብ ነብሰይ ሓራም ገይረዮ እየ፣ ወንስኻትኩም እውን ይእዝዘኩም ኣለኹ፣ ግፍዒ ሓራም ከም ምዃኑ ንኽትፈልጡ፣ ወይ ይኽልክለኩም ኣለኹ። ኢዘን እዚ ሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ إني حرمت الظلم على نفسي وجعلته بينكم محرما فلا تظالموا። ሓዲስ ቁድሲ። ያኒ ረበል ዓለሚን ይብል፣ يا عبادي إني حرمت الظلم على نفسي። ወረበል ዓለሚን ስብሓነሁ ወተዓላ ዛልም ኣይኮነን፣ ኣይግብኦን እዩ ኸዓ ክዘልም። ስብሓነሁ ወተዓላ ኣይግብኦን እዩ። እሱ እዩ ክቡር ጎይታ፣ እሱ እዩ ነዚ ኩሉ ፍጡራት ዝፈጠረ፣ ንሱ እዩ ኣዚዙ ድማ ብፍትሒ ሰብ ክካየድ። ፈገመይ ገይሩ ስብሓነሁ ወተዓላ ክዘልም? إن الله لا يظلم مثقال ذرة። ረበል ዓለሚን ላ ይምኪን ክዘልም ወላ ንእሽተይ ትኹን ቅንጣብ ትኹን። ረቢ ስብሓነሁ ወተዓላ ኣይዘልምን እዩ። ፍትሐኛ እዩ ስብሓነሁ ወተዓላ። ፈቲ ኩሉ ጸጽቡቕ ባህርያትን መግለጽታትን ንረቢ ኢኻ ትህቦ። ካብቲ ኩሉ ሕማቕ ባህርያትን መግለጽታትን ድማ ካብኡ ተርሕቐሉ። ስብሓን። ጎይታና ስብሓነ ወተዓላ። ኢዘን ረበል ዓለሚን ዛልም ኣይኮነን። ወካብ ነብሱ ኸዓ፣ ነብሱ ኸዓኒ ክልእዋ ንክትዘልም ወይ ትዘልምን እያ ረቢ ስብሓነ ወተዓላ ኣበደን። ወላኪን ረቢ ስብሓነ ወተዓላ ንኸረጋግፅ ኢሉ እዩ ከምዚ ኢልና። ፈላ ተዛለሙ ኢልካ፣ ንስኻትኩም ድማ ነንሕድሕድኩም ኣይትዛለሙ። ወየውም ኣልቅያማ ረቢ ስብሓነ ወተዓላ ንኩሉ ሰብ ዝዘለመ ከም ድሓስቦ፣ ሓቁ እንተልይዎ ሓቂ ከም ድህቦ፣ ሓቅ ናይ ሰብ ድማ እንተ ደኣ ወሲዱ ተኾይኑ፣ ሓቅ ናይ ሰብ ድማ ንረብል ዓለሚን ከሕድጎ፣ መራሒ ይኹን ተመራሓይ ይኹን፣ ንጉስ ይኹን ትሕቲ ንጉስ ይኹን፣ ኩሎም እዚኦም ረብል ዓለሚን የውም ኣልቅያማ ክሓስቦም እዩ። ረቢ ይብል ኣብ ክቡር ቁርኣኑ፣ ረቢ ይብል ስብሓነሁ ወተዓላ፣ ወነضዑ ልመዋዚነ ልቅስጠ ሊየውም ልቅያማ ፈላ ቱዝለሙ ነፍሱን ሸይኣ ወኢን ካነ ምትቃለ ሓበትን ምን ኸርደሊን ኣተይና ቢሃ ወከፋ ቢና ሓሲቢን። እዚ ኣያት ትሰምዕ ከለኻ የንቀጥቅጠካ እዩ። ወነضዑ ልመዋዚነ ልቅስጥ፣ ሚዛን የምፅእ ረበል ዓለሚን፣ ቅስጥ ከዓ ፍትሒ፣ ዓድል። ተማም። ወነضዑ ልመዋዚነ ልቅስጠ ሊየውም ልቅያማ። ኩሉ ሰብ ነናቱ ዘዝልሚ፣ ዝዘለመ፣ ዝሰረቐ፣ ሰብ ዝቐተለ፣ ብደይ ሓቂ ሰብ ዝኣሰረ፣ ኩሎም ይመፁ። ዝተቐተለ ዙልሚ ይመፅእ። ሰብኣይ ንሰበይቱ ዝዘለማ ይመፅእ። ሰበይቲ ንሰብኣያ ዝዘለመት ይመፅእ። ሰብኣይ ንውላዱ ዝዘለመ ይመፁ። ውላድ ንወለዱ ዝዘለመ ይመፁ። ኩሎም እዚኦም ይመፁ። ኩሎም እዚኣቶም ኣብ ቅድሚ ረቢ ጠጠው ይብሉ። ሽዑ ረበል ዓለሚን ይእዝዝ ይብል፣ ሊመን ልሙልኩ ልየውም? መን እዩ ሎሚሲ ንግስነት ዘለዎ? ብሓቂ ብፍትሒ ነናቱ ሰብ ነንወሲ ከፍ ዝህብ መን እዩ? ሊመን ልሙልክ ልየውም? ሕራ ባዕሉ ንባዕሉ መልሲ ይህብ፣ ሊላሂ ልዋሒድ ልቀሃር። እዘን እዚ ኩሉ ሰብ ምስ ተኣከበ ሽዑ ሚዛን ረበል ዓለሚን ይኸልቕ። ሚዛን፣ እቲ ሚዛን ምስ መፀ እቲ ኩሉ ሰብ ግፍዒ የምፅኦም ወሰብ ፍትሒ ከዓ የምፅኦም። ኣብዚ ሚዛን እዚ ይኣትዉ። ወነضዑ ልመዋዚነ ልቅስጥ ሊየውም ልቅያማ። ወላ ንእሽተይ ቅንጣብ ትኹን፣ ንእሽተይ ትኹን ዝዘለምካዮ ንሓውኻ ረበል ዓለሚን ይሓስበካ። ትምዘን ኣብኣ። ትምዘን። ኣብኣ ትምዘን። ኢዘን እቲ ዙልሚ ብርቱዕ እዩ፣ ብርቱዕ እዩ፣ ወቀሊል ኣይኮነን። የውም ኣልቅያማ ረቢ ስብሓነ ወተዓላ ይሕኾን። እዚ ክንብል ከለና ኣብ ኣዱንያ እቲ ዛልም እውን ብሰላም ዝሓልፍ ከይመስለካ። ብሰላም ኣይሓልፍን እዩ ኣዱንያ ዛልም ኣበደን። ረበል ዓለሚን ኢልና እዩ ፊ ልሓዲስ ኣልቁድሲ፣ ወዕዘቲ ወጀላሊ ለኣንሱረነኪ ወለው ባዕደ ሒን። ወለው ባዕደ ሒን። ወለው ባዕደ ሒን። እዚ ማሕላ ናይ ረቢ ምሒሉ ክቡር ጎይታ ነቲ ተዘለመ ዱዓ ዝገበረ፣ ኣነስ ተዘሊመ እየ፣ ተዘሊመ እየ፣ ሕነይ ፍደየለይ። ምሽ ሕነኻ ፍደ ይብሉኻ። ሕነይ ፍደየለይ ኢልካ ዱዓ ትገብር። ረቢ ስብሓነ ወተዓላ ኣሚን እዩ ዝብሎ። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ንሙዓዝ ብን ጀበል ኢሎሞ፣ ወተቂ ዳዕወተ ልመዝሉም ፈኢነሁ ለይሰ በይነሃ ወበይነ ላሂ ሒጃብ። መዝሉም እንድሕር ተገፊዑ ኢዱ ሓፍ ኣቢሉ ፍላን ዘሊምኒ እንተቀም ምንሁ እንተኢሉ ኣሚን እዩ ዝብሎ ረበል ዓለሚን። ሸክ ሰዒድ ብን ምስፍር ቀደም የዘምትወልና ኢልካ ሰባት ነይሮም ምስ ሓደ ዛልም ዘይመሬቱ ክምስክሩሉ ኣብ እንዳ ዳኛ ከይዶም ኣብ ስዑድያ። ሕጂ ኣብ ዳኛ ጠጠው ምስ በሉ፣ እቲ ዋና መሬት እዚ መሬት እዩ ኢልዎም። ምስክር ዘለካ ኢሎሞ፣ የብለይን። ነቲ ዛልም ከ እዚ መሬት ናይ መን እዩ? ናተይ እዩ። ምስክር ዘለካ? ወ ሓሙሽተ መሰኻኽር ምጽኡ። ዙራን ወቡህታንን ደይረኣዩ ደይሰምዑ። እንታይ ትብሉ ኢልዎም። እዋ እዚ መሬት እዚ ናቱ እዩ። لا حول ولا قوة። ኣበይ ኮንኩም ርኢኹሞ ኢልዎም ሰብኣይ፣ እቲ ዋና መሬት ቀንዲ። ከመይ ጌርኩም ትብሉ? ኣነ እኳ ርእየኩም ኣይፈልጥን እየ። ከመይ ኮኑ ሕና እዚ መሬት እዚ ያ ሓድረት ኣልቃዲ ነዚ ኢና ንምስክረሉ ነቲ ዛልም። እቲ ቃዲ ነዚ ምስ ሰምዐ ኻላስ ነቲ ዛልም መሬት ውሰድ ኢልዎ። እቲ እንዳበኸየ ይኸይዱ። ሕጂ እንዳበኸየ ምስ ከደ ኢልካ ሸይኽ ብን ሰዒድ ብን ምስፍር ኢልካ ገዝኡ ኣትዩ ረክዓተን ሰጊዱ። ያ ኣላህ። ዙህሪ እዩ ነይሩ ኢልካ። ያ ረብ፣ እዞም ሓሰውቲ እዚኣቶም ሲ ዘይመሬት ናይ ሰብኣይ መሬት ኢሎም መስኪሮም። ኣነ ፈልጠ ዱዓ ከም ትቕበል፣ ላኪን እቲ ዱዓ ናተይ ሕጂ ክትቀትሎም ደልየካ ኣለኹ ኢልዎ። ዱዓ ከም ትቕበልሲ ኣይስሕቶን እየ፣ ትቕበሎ ኢኻ ዱዓ ኣልመዝሉም። ላኪን ደልየ ዘለኹ ሎማዓንቲ ክትቀትሎም። لا إله إلا الله። ዳበኸየ ከምዚ ገይሩ ዱዓ ገይሩ ኢልካ ሸይኽ ሰዒድ ብን ምስፍር እዩ ዘንዝውታ። ኢልካ እዞም ሰባት እዚኣቶም ካብቲ ማሕከማ ምስ ወፁ ገንዘቦም ተቐቢሎም እቲ ቡህታን ዝኾነ ገንዘብ ንዓዶም ክብለሱ ክብሉ ወይ ንገዞም ክብሉ እታ ማኪና ተገምጢላ። إنا لله وإنا እወ፣ ሞይቶም ኩሎም። ዓስሪ ሓፂቦሞም፣ ሰላት ኣልዓስር ሰጊዶም ቀቢሮሞም። لا إله إلا الله። ንዓ ኢሎሞ ነቲ ሰብኣይ፣ እዞም ዘለሙኻ ንህለዉ ሞይቶም፣ ናብ ርእይተበሎም ሞይቶም። ኣላህ፣ ኣነሲ ረጊመዮም እሞ ከምዚ ኢሉ ረቢ ዱዓ ዝቕበለለይሲ ብሃዲ ሱርዓስ ኣይመሰለንን። እዚ እምበኣር ኢሎሞ። لا إله إلا الله። ወላሂ ዙልም ሙሲባ እዩ። ከቢድ። ከቢድ እዩ። ዝከረኒ ኣሕመድ ሓወይ ኣብ ሙስተሽፈ ውላዳ እዩ ዝሰርሕ ነይሩ። ኣብ ኣምን፣ ካብዞም ኣምን እዩ ነይሩ። ሕጂ ኣሕመድ ሓወይ ነግረኒ። ብዝሓለወ ደሓን ሃሉ። ኣሕመድ ሓወይ ሰላሙ ዓለይኩም። ብዝሓለኻ ደሓን ሃሉ። ኢልካ ሕጂ ምስ ሓደ ስዑዲ ተባኢሰ። ምስ ተባኣስኩ ኢልካ፣ ጠብዓን ዋርድያ እዩ ነይሩ፣ ኣምን ገለመለ ክሓልፍ የብሉን፣ ክትሓልፍ ኣለካ፣ ኣነ ክሓልፍ እየ ቀስበን ዓነክ ያ ገለ ያ ገለ ኢሉ ፀሪፍዎ። ኣሕመድ ከዓ ደሓን ረቢ ኣሎ ኢልዎ። ሕጂ ኢልካ ድሕሪ ሰዓት 2 ሰዓት ሰብኣይ ረሃፅ ንረሃፅ ኮይኑ መፂኒ ኢልካ። ረሃፅ ንረሃፅ ኮይኑ መፂኒ። እንተ ድዒት ዓለያ፣ እንተ ድዒት ዓለያ። ላ ኢልዎ፣ ማ ድዒት ዓለያ። ወለዲ መሪድ ወዘውጀቲ መሪዳ። لا إله إلا الله። ኣብ ዓብይ ሽግርና ዘለና ረጊምካ እንደ ከይትኸውን። ላ ወላሂ ኣይረገምኩኻን ኢልዎ። لا إله إلا نعم. ليش؟ لأن ንፈልጥ ሰብ እዚ دعوة المظلوم ليس بينها وبين الله حجاب. الله المستعان. ከምዚ ብዓድና ዝብሉኻ ኣዲኡ ረጊማቶ መሬት ጠፍጢፋ ረጊማቶ ይበሃል። نسأل الله العافية والسلام. لا حول ولا قوة إلا بالله. لا حول ولا قوة إلا بالله. سبحان الله ሼኽና፣ እቲ ዙልሚ ሕጂ ክልተ ካብኣተን ነጊርኩምና መታን ሰብ ክፈልጠን። እታ ቀዳመይቲ ዙልሚ ንረቢ ስብሓንሁ ወተዓላ ኣብ ሽርክ ምውዳቕ ማለት እዩ። እታ ካልኣይቲ ድማ ንደቂ ሰባት ምዕማፅ፣ እታ ሳልሰይቲ ንነብስኻ ምዕማፅ። እዚኣ እታ ዝተሓተት ዙልሚ እያ። ንሳ እውን ግለፁልና መታን ሽዑኡ ናብቲ ዘሎ ኩነታት ክንኣቱ። ንነብስኻ፣ ንረቢ ዙልሚ ናይ ረቢ ነጊርናዮ ኢና። እዚ ከዓ ፍሉጥ እዩ። ዝኾነ ሰብ ኣብ ሽርክ ዝወድቕ ንረቢ ዘሊሙ፣ ንነብሱ ዘሊሙ። ወኣብ ሓዊ ጀሃነም ንዘለኣለም ይነብር። لا إله إلا نسأل الله العافية والسلامة. إن الله لا يغفر أن يشرك به ويغفر ما دون ذلك لمن يشاء. نعم. ومن يشرك بالله فقد افترى إثما مبينا. مشكلة እዩ። ومن يشرك بالله فكأنما خر من السماء فتخطفه الطير أو تهوي به الريح بمكان سحيق. انتبه፣ ኣብቲ ኣምልኾት ናትካ ቅንጣብ ሽርክ ከይትገብር። እንተበ። ከቢድ እዩ። ከቢድ እዩ። ካልኣይ ነፍስኻ ድማ ከይትሃሲ። ከመይ ትሃሲ? እዛ ነፍሲ እዚኣ ኣማና እያ ዘላ ምሳኻ። ድሕር ንስኻ ሰታይ መስተ በንስቲ ትፃወት ተኾንካ፣ ገንዘብ ደይናትካ ትበልዕ ተኾንካ፣ ነዛ ነፍስኻ እዚኣ ትዘልማ ኣለኻ፣ ኣብ ሓዊ ጀሃነም ትድርብያ ኣለኻ። ለኣኑ ደይናትካ ምትንካፍ ሓራም፣ ገንዘብ ደይናትካ ምብላዕ ሓራም፣ ወዓይኒ ድሕር ደኣኒ ደይትሕልዎ ተኾንካ፣ ወእዝኒ ድላይ ይሰምዕ ድሕር ደኣ ደይትእከቦ ተኾንካ፣ ኣፍካ ኩሉ ሻዕ ሕማቕ ይዛረብ ድሕር ደይትእክቦ ተኾንካ፣ እዚ ነፍስኻ ትዘልም ኣለኻ። የውም ኣልቅያማ ረቢ ክሓስበካ እዩ። የውመ ነኽቲሙ ዓላ ኣፍዋሂሂም ወቱከሊሙና ኣይዲሂም ወተሽሀዱ ኣርጁሉሁም ብማ ካኑ የክስቡን። እቲ ኣፍ ጠጠው በል ይብሎ ረበል ዓለሚን፣ ስቕ በል ይብል ነዛ መልሓስ። ኢድ ይዛረብ፣ ሰለፍ ይዛረብ፣ እግሪ ይዛረብ፣ ዓይኒ ትዛረብ። ናም። ወቃሉ ልጅሉድህም ሊመ ሸሂድቱም ዓለይና ቃሉ ኣንጠቀና ላሁ ለዚ ኣንጠቀ ኩለ ሸይ። መበል ሳልሳይ ውሱ እዩ ዝበርትዐ፣ ዙልም ኣልኣኸሪን፣ ካልእ ሰብ ክትዘልም። ድሕሪ ሽርኪ? ድሕሪ ሽርኪ። እዚ እቲ ዝበርትዐ ዙልሚ። ገንዘብ ናይ ሰብ ክትበልዕ፣ ወይ ብደይ ሓቂ ሰብ ክትቀትል፣ ወይ ንሰብ ክትኣስር። እዚ እንታይ እዩ ትኣስሮ ዘለኻ? ኢርሃቢ እዩ። እዚ እንታይ እዩ ትኣስሮ ዘለኻ? ኢኽዋኒ እዩ። እዚ እንታይ እዩ ትኣስሮ ዘለኻ? ከምዚ ኢልካ እዚ ዓብዪ ዙልሚ እዩ። ወይ ከተእስር። ወይ ድማ ክተእስር ዝገደደ። ሓሲኻ ከድካ እዚ ከምዚ እዩ፣ እዚ ከምዚ እዩ ኢልካ ሓሲኻ ድማ ተቃሪር ፅሒፍካ ንፍላን እሰርዎ ንፍላን ኣብልዎ ዙልመን ወዕድዋነን ድማ ያወይለክ። ያወይለክ። ለኣነ ኢድ ገባሪት ፀናሒት። ፀናሒት። ፈዚ ተኣሲሩ ዘሎ ኢዱ ሓፍ ኣቢሉ እከለይ ያ ረቢ ኣሲርኒ፣ ያ ረቢ፣ ቡክታን ትበንቁሮ በላ ኣውርደሉ። እዋ። ረበል ዓለሚን ድማ ኣሚን ተይልዎ እዚ ደሩሪ ይኮነን ሓደ ሰብ መሲኡ ክቀትሎ ወይ ሓደ ክኣስሮ ብተፈላለየ ነገር ረበል ዓለሚን ከንተቅም ይኽእል እዩ። እማ ብርቱዕ ሕማም ወርዶ ክመውት ዘይክእል ከምዚ ሻሮን ዝኾነ ንክንደይ ሰብ ሻሮን ፍልስጥንይን ኣሕዋትና ቀቲሉ ክንደይ ሰብ ኣሲሩ ረበል ዓለሚን ኣይምውት ኣይህሉ ገይሩ። ኣይህሉ ገይርዎ። ንዓመታት ከምዚ ኢሉ ኣብ ዓዛብ ነይሩ። ነስኣል ላህ ኣልዓፍየ ወሰላማ። እዚ ኣብ ኣዱንያ ዓዛብ እዩ፣ ኣብ ኣኼራ ካልእ ጽበዮ ኣሎ። ኢዘን ረበል ዓለሚን ክእለቱ ላዕሊ እዩ። ረበል ዓለሚን ኣብ ክቡር ቁርኣኑ ወከዛሊከ ኣኽዙ ረቢከ ኢዛ ኣኸዘ ኣልቁራ ወሂየ ዛሊማ ኢነ ኣኽዘሁ ኣሊሙን ሸዲድ። ክቐጽዕ ከሎ መዓልቲ ረበል ዓለሚን መቕጻዕቲ ናቱ ብርቱዕን መሪር ቃንዛን ዝሓዘ መቕጻዕቲ እዩ ኢልካ። ላኢላሃ ኢለላህ። እዋ። ስለዚ ዝኾነ ገፍዐኛ ሰብ ኣብ ኣዱንያ ከይተቐጽዐ ኣይሓልፈሉን። ክቕጻዕ ኣለዎ። ወኩሎም እዚኣቶም ኣብ ኣዱንያ ዛሊምን ዝነበሩ ቀጺዕዎም እዩ ክቡር ጎይታ። ስብሓን። በዓል ቆም ኑሕ ዓለይሂ ሰላም ብዙሕ ዝልሚ ስለ ዝነበሮም ረበል ዓለሚን ኣህሊክዎም፣ ብማይ ገይሩ ጥሪቕዎም። ዳሕራይ እንታይ ኢልካ? ወቂለ ያ ኣርዱ ብላዒ ማኣኪ ወያ ሰማኡ ኣቅልዒ ወጊض ልማኡ ወቁድየ ልኣምሩ ወስተወት ዓለ ልጁዲ ወቂለ ኤሽ? ቡዕደን ልልቀውሚ ዛሊሚን። ረቢ ኣጥፍኣዮም ኢልካ። ወቂለ ቡዕደን ልልቀውሚ ዛሊሚን። ወማ ህየ ምን ዛሊሚነ ቢበዒድ ድማ ኢልካ። ወብቲ ካልእ ኣያ ድማ ኢሉ ክቡር ጎይታ፣ ፈቁጢዐ ዳቢሩ ልቀውሚ ለዚነ ዘለሙ ወልሐምዱ ሊላህ ረቢል ዓለሚን። ኢዘን ረበል ዓለሚን ሓያል ወፍትሐኛ፣ ነዚኣቶም ግፍዐኛ ዝገብሩ ረበል ዓለሚን ኣይርስዖምን እዩ። ወላ ተሕሰበና ላሃ ጋፊለን ዓማ ያዕመሉ ዛሊሙን። إنما يؤخرهم ليوم تشخص فيه الأبصار. لا إله إلا الله. እወ፣ እዚ ንሰብ ድቐትል፣ ንሰብ ድኣስር፣ ማል ናይ ገንዘብ ሰብ ዝበልዕ ብደይ ሓቂ፣ ብሓይሉን ብቕልጽሙን ብደይ ተኣሽሙ ዝገብር፣ ረቢ ዘይሪኦን ደይሰምዕን ከይመስሎ። ولا تحسبن الله غافلا፣ ዝዘንግዐ ከይመስለካ ክቡር ጎይታ። حاشاه سبحانه. እወ፣ እዚ ረበል ዓለሚን ኣደይ ቀመይ ትብል ነይራ። ይርእየካ እየ ዘለኹ፣ ይሓስበልካ እየ ዘለኹ፣ ዝረሳዕኩኻ ከይመስለካ። ኣደይ ከም ትብል ነይራ። ይእከብ እዩ ዘሎ። ይእከብ እዩ ዘሎ። ولله المثل الأعلى. سبحانه. إن الله يمهل ولا يهمل ኢልካ። سبحانه. ረበል ዓለሚን ኣይርስዕን እዩ። وما كان ربك نسيا. الله أكبر. ንእሽተይ ትኹን ዙልሚ፣ ረበል ዓለሚን የውመል ቅያማ መፅዩ ኣሽንኳይ ዶ ደቂ ሰባት ኣይትዘለሙ ግደፉ ዝተባሃሉ፣ በጊዕ በዓልቲ ቀርኒ ነታ ሓፍታ ቀርኒ ዘይብላ እንድሕር ወቂዓታ፣ እንድሕር ወጊኣታ፣ ወኣበ ወጊኣታ የውመል ቅያማ يقتص الله منها. እወ፣ ኣበይ ኣለኺ እስኺ ተወጋእኪ? ኣለኹ ኣለኹ ትብል። ንዓኻ እስኺ ዝወጋእክያ? ኣለኹ ድማ ትብል። ኸላስ እምበኣር እስኺ ሕነኺ ፍደይ። ድሕራ ሕነኣ ምስ ፈደየት كونوا ترابا ይብሎ። كونوا ترابا። እዚኣተን ሓመድ ኾና ብትእዛዝ ናይ ረቢ። ላኪን ካፍር እዚ ክርኢ እንከሎ ካሕድ ዛልም እንታይ ይብል? يا ليتني كنت ترابا። ከምዚአን ብኻ ኮይኑለይ። لا إله إلا الله. ኢዘን ዙልሚ ኸጢር እዩ። جدا. ተጋጊኻ ንሓውኻ እንድሕር ዘሊምካዮ ኣብ ኣዱንያ ከለኻ ከይድካ ሳምሓኒ በሎ። يا سلام. ምስ መተታ ክዓብሰልካ እዩ። الله أكبر. ኣብ ኣዱንያ ከለኻ ያ ኣኺ ከምዚኣ ኢለ ቢልካ ኣሳምሓኒ። ሓደ ቅድሚ ሕጂ ነጊረኩም ነይረ። ኣብ መንገዲ እዮም ተባኢሶም برضو في السعودية። እዚ ማኪንኡ እዚ ማኪኑ ንምንታይ ሲ ቢብ ደበልካለይ ኢሉ ሲ ወላ ዝቀደምካኒ ኢሉ ሲ ፀሪፍዎ። እቲ ከዓ ፀሪፍዎ። እቲ ካብ ማኪና ወሪዱ ጎዋ ኣቢሉ ፀፊዕዎ። ንምንታይ ትፀፍዓኒ? ፀፍዓካ እየ። ኸላስ ሎሚ ፀፊዕካኒ፣ ፅባሕ ኣብ ቅድሚ ረቢ ኣነ ክፀፍዓካ ኢልዎ ከይዱ። ሕጂ እቲ ተሰሚዓቶ። እንታይ ይበሃል እዚ? ኣብ ቅድሚ ረቢ ክፀፍዓኒ እዩ። ኣላህ ደድሕሪኡ ከይዱ፣ ደድሕሪኡ ከይዱ፣ ትሃድም ትኸይድ ኣርኪብዎ። እንታይ ደሊኻ? ምሽ ፀፊዕካኒ ኢኻ። እንታይ ደሊኻ ክትደግምካ ሕጂ? ኣሳምሓኒ ኢሉ። ኣየሳምሓካኒ። ኣንታ በጃኻ ኣይሳምሓካኒ። የውም ኣልቅያማ ከምዚኣ ዝፀፋዕካኒ ክፀፍዓካ እየ። ኣይሳምሓካኒ። ይሃድም። ደድልዮ ደድልዮ ሕሪኡ ጎይ። 5000 ክበካ ኢልዎ። ናይዛ ዝፀፋዕኩኻ እንድሕር ሳሚሕካኒ 5000 ክበካ ኢልዎ። ክንደይ? 5000። 5000 ሪያል ብዙሕ እዩ። ሳምሓካ ኢሉ። 5000 ትበነት ትኾንካ ሳምሓካ። ኸላስ ንዓ ደድሕረይ ምፃእ ኢልዎ ከይዱ ኣብ ሰራፍ 5000 ኣውፂኡ ሂብዎ። ምስ ተቐበለ ሳምሕካን ሳምሐካ ኢሉ። ኸላስ። ወላሂ እዚ ሰብኣይ እዚ የውም ኣልቅያማ ምተፀፍዐ ነይሩ። ነጃ። ነጃ። ሱብሓነላህ። ወላሂ ምስ ተፀፍዐ ነይሩ። لا إله. لأن رب العالمين ይብል ونضع الموازين القسط ليوم القيامة فلا تظلم نفس شيئا. ሹፍ ዝሰምዓና ዘሎ ንክንደይ ሰብ ብዙልሚ ፀፊዕካ፣ ንሰበይቱ ብዙልሚ ብፀፍዓ يا ويل يوم القيامة። ንቆልዓ ብደይ ሓቂ ዝፀፋዕካዮ يا ويل يوم القيامة። ሰራሕተኝኡ። ንሰራሕተኝኡ ብዙልሚ ዝገፍዐ يا ويل يوم القيامة. أتدرون من المفلس؟ قالوا المفلس فينا من لا درهم له ولا متاع. قال المفلس من أمتي من يأتي يوم القيامة بصلاة وزكاة وصيام ويأتي وقد ضرب هذا وسفك دم هذا وشتم هذا فيؤخذ هذا من حسناته وهذا من حسناتهم فإن فنيت حسناته أخذت من خطاياهم ثم طرحت عليه ثم طرح في النار. لا حول ولا قوة. ዙልሚ ሸዲድ እዩ። الظلم شديد፣ ተጠንቀቕ። شديد، شديد، نعم. ተጋጊኻ ምስ ሓውኻ ሳምሓኒ በሎ። ሓደ ግዜ ሰይድና ኣቡ በክር ምስ ሰይድና ረቢዕ ተባኢሶም። ሕጂ ሰይድና ኣቡ በክር ሓሪቑ ፀሪፍዎ። ሰይድና ረቢዕ ኣይፀረፎን። ኢልዎ፣ ክትፀርፈኒ ኣለካ ከምታ ዝፀረፍኩኻ፣ ምእንትን ማዕረ ክንከውን የውም ኣልቅያማ። ኢልዋ፣ ኣነ ኣይፀርፈካን። ተደይ ፀሪፍካኒ ከይደ ክጠርዓልካ እየ ንሰይድና ሙሓመድ ሰለላሁ ዐለይሂ ወሰለም። ኣሩበይዕ ድንን ኢሉ፣ ኣነ ኣይፀርፈካን። ፀሪፍካኒ ኢኻ፣ ኣነ ኣይፀርፍን። ሕጂ እቶም ቤተሰብ ናይ ሩበይዕ ኢሎም፣ يغفر الله لأبي بكر، يعني يسبك ويستعدي عليك رسول الله. በቲ በቲ ፀሪፍካ፣ በቲ በቲ ድማ ንሰይድና መሓመድ ከይዱ ክጠርዕ ከይዱ። እንታይ ንስሰምዕ ዘለና? اسكتوا ኢልዎም። هذا ثاني اثنين إذ هما في الغار إذ يقول لصاحبه لا تحزن إن الله معنا. እቲ ክብረት ናይ ኣቡበክር እሕትራም። እቲ ጌጋ ጌጋ እዩ፣ ላኪን ክብረት ኣለዎም በዓል ሰሓባ። ሕጂ ሹፍ ኢሉ ከይዱ ንኣቡበክር ከርክብ። ኣብቲ መጅልስ ናይ ሰይድና መሓመድ ምስ በፅሑ፣ ከይሕጉሱ ርእዎም ሰይድና መሓመድ። ما لك يا أبا بكر ኢልዎ። يا رسول الله، إنه كان بيني وبين الربيع خلاف فسببته وقلت يسبني حتى نكون سواء يوم القيامة، فأبى علي أن يسبني، وإني جئت لأشتكيك إياه. قال: ماذا وراءك يا أبا الربيع؟ قال: يا رسول الله، لقد سبني، وإني لم أجرؤ أن أسب أبا بكر. فقال: أجل، لا تسبن أبا بكر، قل: يغفر الله لأبي بكر، يغفر الله لأبي بكر. فخرج أبو بكر يبكي. أيوة، حتى الصحابة ፈልጡ ነይሮም إنه فمن يعمل مثقال ذرة خيرا يره، ومن يعمل مثقال ذرة شرا يره. መዝሖም ሕጂ እዚ መራሒ ዛልም ድሕሪ ኮይኑ ነዞም ኩሎም ኣሲርዎም ዘሎ። ሕጂ ዝረኣናዮ ኣብ ሱርያ 13 ዓመት ዶኽ ኣቢልዎም። በሻር ዶኽ ኣቢልዎም፣ ክንደይ ሰብ ቀቲሉ፣ ክንደይ ሰብ ሓሪዱ፣ ምእንቲ ነቲ ንግስነት ናቱ ክሕሉ ክብል ኣኺራ ከም ዘሎ ረሲዑ ተማመን። ወረበል ዓለሚን ሙንተቅም ከም ምዃኑ ረሲዑ 13 ዓመት ኣብዘን ሕጂ ሰውራ ይብለካ ዘለኹ እምበር 63 ዓመት እዩ እቲ ንግስነት ናቶም ኮይኑ ነይሩ። ኣብ 11 መዓልቲ ረበል ዓለሚን ንግስነቱ ቦግ ኣቢልዎ። ወገና ይፅበዮ ኣሎ ዓብዪ መቕፃዕቲ ካብ ረቢ። ወክንደይ በላእ ርኢና ኣብዚ ረበል ዓለሚን ስብሓነ ወተዓላ ስቕ ኢሉ ኣይኮነን ዝሓልፍ። ሰሚዕ ክቡር ጎይታ ይርኢ እዩ ስብሓነ ወተዓላ ክቡር ጎይታ። በዓል ፍርዖን ኣበይ ከይዶም? በዓል ሃማን ከመይ ከይዶም? فكلا أخذنا بذنبه ኢልካ። فكلا أخذنا بذنبه. በዓል ቀውሙ ዓድ ኣበይ ኣለዉ? በዓል ቀውሙ ሉጥ፣ በዓል ቀውሙ ቁረይሽ ንገዛእ ርእሶም ንሰይድና መሓመድ ክንደይ ዶኽ ኣቢሎሞ እዮም። ወብዚ ግዜና ዘለናዮ ግን ኩሎም መራሕቲ ግፍዐኛታት ረበል ዓለሚን ክቐጥዖም እዩ፣ ኣይገድፎምን። ስብሓነ ወተዓላ ኩሎም ክትሪኦም ኢኻ። ላኢላሃ ኢላላህ፣ ላኢላሃ ኢላላህ። ኣብ ታእሽሙ ይትረፍ፣ ኣብ ቅድሚ ዓለም ይኹን ወላ ኣብ ነብሶም፣ ኣብ ቅድሚ ዓለም ረቢ ተደይፈዲሕዎም ኣብ ነብሶም ረበል ዓለሚን ይቆፅዖም እዩ። ከምዚ ሻሮን ዝበልኩኻ። ዝተሓብአ እንተተሓብኡ ተሓቢኦም ኣይተርፉን እዮም። ክንደይ ነይሮም ወተሃደር ዛሊሚን፣ ንክንደይ ኣሕዋት ብሕማቕ ዝኣሰርዎም ብዘይተኣሽሙ ዘበልዎም እንታይ ይረኽቦም ነይሩ ትፈልጥ? ይፅለሉ ነይሮም። ኣላሁ ኣክበር። ወላ ዓድሉላህ። እቶም ዙባጥ ፅላለ ኣቶም። ሕጂ ቤተሰቦም ይሓብኡ ነይሮም እዚ ነገር እዚ። ኣበለ እከለ እዋ ከምዚ ኮይኑ ኣሎ፣ ከምዚ ቢሉ ኣሎ፣ ኣይጥዕሞን እዩ ኣይብን ወይ ተፀሊሉ እዩ ዘሎ ንሱ። انتقم الله منهم. انتقم الله منهم. ላኪን ሰብ ኣይነግረካን እዩ። ሰብ ነቲ ቁስሊ ናቶም ይሓብእዎ እዮም። ኩሉ ዙልሚ፣ ኩሉ ዓዛብ ንደቂ ሰባት ደርኣዮም። لذلك رب العالمين ኣዚዝና ኩላህና ብፍትሒ ክንካየድ። إن الله يأمركم أن تؤدوا الأمانات إلى أهلها وإذا حكمتم بين الناس أن تحكموا بالعدل إن الله نعما يعظكم به إن الله كان سميعا በሲራ። ክትፈርድ ከለኻ መሓመድ ሓወይ ብፍትሒ ፍረድ። ዛልም ከይትኸውን። እወ። ክልተ ሰብኡት ተባኢሶም ኣብ ዘበን ሰይድና መሓመድ ሰለላሁ ዐለይሂ ወሰለም ምን ኣልኣንሳር። ሕጂ ጠጠው ኢሎም መፂኦም ሰይድና መሓመድ፣ እስኻ እንታይ ጉዳይካ? እዚ ዘሊምኒ ኢሉ ተዛሪቡ። እስኻ ኸ? ኣነ ተዘሊመ ኢሉ ተዛሪቡ። ዳሕራይ ሰይድና መሓመድ ኢሎም ስምዑ። ይምክን ሓደ ካባኻትኩም በሊሕ ይኸውን ኣብ ዘረብኡ፣ ፈላጥ ይኸውን፣ ኣዋዳድቓ ዘረባ ክእለት ይህልዎ ይኸውን። ኣነ በሸር እየ፣ በቲ ዝሰምዐ ዝፈርድ። ላኪን ኣፉ ጠውዩ ንዓይ ከሸክዕ ድብል ብበሊሕ ዘረባ ዝሃበኒ እሞ ኣነ ብጌጋ እንድሕር ፈሪደሉ፣ እታ ዝፈረድኩሉ ሓዊ ጀሃነም እያ። ተደልዩ ይውሰዳ፣ ተደልዩ ይግደፋ ኢሉ ውዒዝዎም። በኽዮም ክልቲኦም። በኽዮም። ዳሕራይ እቲ ዛልም ኢልዎን ሰይድና መሓመድ ኣነ እየ ዛልም፣ ኣስተግፊሩላህ ወኣቱቡ ኢለይህ ኢሉ ከይዱ። اللهم صل وسلم. فعلا. እንታይ ደኣ? ኣወዳድቓ ዘረባ ክእለት ዘለዎ ኣሎ። ጥውይ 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 ኣቢሉ የእምኖ ነቲ ፈራዳይ። ሰምዖ ንስኻ፣ እቲ ከዓ ምስኪን ክዛረብ ኣይክእል፣ ከብል ኣይክእል። ሓቂ እንከለዎ። እዚ መን ዘክር ሰበይቲ ሰብኣያ ዘልማ ተዛረቢ ትብላ። ስቕ ኢላ ትበኪ። ስላ ትበኪ። ኣንቲ ተዛረቢ እንዶ እንታይ ገይርኪ? ኣይትኽእልን ክትዛረብ ጥራይ ጠብጠብጠብጠብ ሳኻ ተዛረብ። እዚኣ ሓንቲ ከምዚኣ፣ እዚኣ ሓንቲ ከምዚኣ ሓዳር ኣይደልን እያ፣ እዚኣ ነገር ይዛረብዋ ከዳብ። وهو ظالم። ሓቃ ኣይሂባ፣ ገንዘባ ኣይሂባ፣ ሓዳሩ ኣይርኢ፣ ዛልም። እቲ ቃዲ ምስ ረኣየ እስኺ ሓዳር ኣይደልን ኢኺ ኢሉ ንዓኣ ናሽዝ ዝብላ ንሳ መስኪነይቲ ትኸይድ። ላኪን ንሳ ምስ ረቢ ክትዛረብ ትኽእል እያ። ስጋደታ ኣንፅፍ ኣቢላ ያ ረብ እንተ ኢላ ያ ወይሉ። ወሊዛሊክ ክንደይ ሰብ ርኢና ነንስቶም ዝዘለሙ ክንደይ ኣብ ቤት ማእሰርቲ ተባህዲሎም፣ ክንደይ ረበል ዓለሚን ሰሊጡሎም፣ ብሕማም ዝተባህደሉ፣ ብክሳራ ናይ ገንዘብ ዝኸሰሩ፣ ብክህልቶም ዝሓመሙ። ወላሂ ኣኽር ምስ በፅሑ ፍላና ፀውዑለይ ፍላና ወይ ፈቲሕዋ እዩ ቀደም ፀውዑለይ ፍላና ይበሃል። እንታይ ደሊኻያ? ደሓን ፀውዑ ትመፅእ። ዘሊመኪ እየ ነይረ ሳምሕኒ። ኣሳምሕኒ ብላ። ምስ ሓለፈ ግዜ። ምስ ሓለፈ ግዜ። እዋ፣ ንሳ እንድሕር ደኣ ኸይር ደልያትሉ ሳሚሐካ እያ ትብሎ። ወልሙሳምሕ ከሪም። ፈመን ዓፋ ወኣስለሓ ፈኣጅሩሁ ዓላ ላህ። ስብሓነሁ ወተዓላ። ላኪን ኣነ ነግረካ እየ፣ እታ ነብሲ ትነግር እንድያ። ዛልም እንተኾይኑ ፍለጦ እዩ። ፀውዑለይ ይብል ድሕራይ። ፀውዑለይ፣ ፀውዑለይ፣ ኣነ ዘሊመያ እየ ሰብ እዚኣ። እዚ ረቢ ዝወፈቆ እዩ። ረቢ ዘይወፈቆ ኸ? ረቢ ዘይወፈቆ ወልዕያዙ ቢላህ ከምኣ ኢሉ ይመውት፣ ከምኣ ኢሉ ሃልክ። ወላ ሓውለ ወላ ቁወተ ኢላ ኣላህ ኣልዓፍየ ወሰላማ። ኣላሁ ልሙስተዓን። ኣላሁ ልሙስተዓን። ስብሓንላህ ሼኽና፣ እንታይ ኢና ንብል? ያኒ ሓንሳብ ሓንሳብ እቲ ሰብ እውን ግር ከይብሎ ምእንቲ። ድሕር ደኣ ርእዩ 40 ዓመት፣ 50 ዓመት፣ 60 ዓመት ይኣስር፣ ይቐትል፣ ይፈርድ፣ ይልውጥ፣ ድላዩ ይገብር። ከም ድላዩ ድማ ይነብር። ሓንቲ ደይኮነ። ሕጂ እቲ ሰብ እቲ ኢማኑ እንድሕር ደኣ ድኹም ኮይኑ እንታይ ይብል? እዚኣቶም ከም ድላዮም እንዳገበሩ እንከለዉ፣ እንዳቐተሉ፣ እንዳሓረዱ፣ እሞ ኣብ ጽቡቕ ናብራ ነብሩ። ክንዲ ምንታይ ድኸውን ግብታት ገዛውቲ ሒዞም ኣብኡ በልዑ ነብሩ፣ ከም ድላዮም ገሹ፣ ከም ድላዮም በልዑ፣ ከም ድላዮም ሰትዩ። ከምዚ እንዳኾነ እንከሎሲ እቲ ሰብ እንዳተጨፍጨፈ እንከሎ ጽቡቕ ናብራ ነብሩ ኣለዉ እዞም ሰባት እዚኣቶም። ከምዚ ከይመስሎ እዚ ሰብ እዚ ምእንቲ ኣላህ ጀለ ወዓላ እንታይ ኢሉ? ኣፈረኣይተ ኢን መታዕናሁም ሲኒን። ኣብ ኣዱንያ እኮኒ ያኒ ዕድመ ናይ ወዲ ሰብ ወላ እንተነዊሑ ካብ 100 ዓመት እኮኒ ይሓልፍን እዩ። ሓታ ነቢ ዓለይሂ ሰላቱ ወሰላም ዕድመ ናይ ኡመት ናተይ ኢሎም ነቢ ዓለይሂ ሰላቱ ወሰላም ኣብ መንጎ 60ን ኣብ መንጎ 70ን እዩ እቲ ዕድሚኦም ኢሎም። ቁሩብ እዩ ከዓ ንዕኡ ዝሓልፎ ኢሎም። እስከ ንበሎ እዚ ኩሉ ሓሊፍዎ 100 ዓመት በፂሑ፣ 120 ዓመት በፂሑ። ሽዑ እንታይ ኢሉ ረብና ስብሓነሁ ወተዓላ? ኣፈረኣይተ ኢን መታዕናሁም ሲኒን ሱመ ጃአሁም ማ ካኑ ዩዓዱን ማ ኣግና ዓንሁም ማ ካኑ ዩመተዑን። በል እስከ ናብታ ቀብሪ ምስ ኣተዉ እዞም ሰባት እዚኣቶም ምስ ሞቱ ሲ እዚ ኩሉ ዕድመ እዚ ዘሕለፍዎ እንዳበልዑ፣ እንዳሰተዩ፣ እንዳገሹ፣ እንዳተመትዑ፣ ግብታት እንዳነበሩ፣ ከም ድላዮም እንዳገበሩ ዝነብርዎ ዝነበሩ እንታይ ጠቒምዎም እዞም ሰባት እዚኣቶም? ኣላህ ጀለ ወዓላ ንፊርዖን እንታይ ኢልዎ? ኣብቲ ቀብሪ ናቱ ምስ ኣተወ ረብና ስብሓንሁ ወተዓላ غدوا وعشيا ዓዛብ ከውርደሉ ምዃኑ ረብና ስብሓንሁ ወተዓላ ኣብ የውም ኣልቅያማ ድማ ንጀሃነም ክመልሶ ከም ዝኾነ፣ ንጀሃነም ከእትዎ ከም ዝኾነ ረብና ስብሓንሁ ወተዓላ ያኒ ገሊጹልና። ካልኣይቲ እንታይ ኢና ንብል? ኣይ እዚ ሲ ክንደይ ዓመት ተኣሲሩ? 30 ዓመት እንዲ ተኣሲሩ፣ 40 ዓመት ዕድሚኡ እንዲ ጠፊኡ ንብል። ዕድሚኡ ጠፍአ ንዚ ሰብ እዚ። እዚ ሰብ እዚ ነቢይ ሰለላሁ ዐለይሂ ወሰለም ድሕር ደኣ ኢሎሙና፣ ሓታ ሸውካ ወላ እታ እሾኽ ትውግኣ፣ እዛ እሾኽ እዚኣ ረቢ ስብሓንሁ ወተዓላ ወይ ብኣኣ ዘንበኻ ከፍረልካ ወይ ደረጃ ናትካ ብኣኣ ክብ የብለካ እንድሕር ደኣ ኮይኑ፣ እዚ ሰብ እዚ 40 ዓመት፣ 30 ዓመት፣ 20 ዓመት፣ ክንድዚ ዓመታት እዚ ስቓይ እዚ ዘሕለፎ ረቢ ስብሓንሁ ወተዓላ ይርስዖ ዶ? ሙስተሒል፣ ኣይከውንን እዩ እምበረይ። እዚ ሰብ እዚ፣ ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎምና? ኣብ የውም ኣልቅያማ ነዚ ሰብ እዚ ገምሳ በስ፣ ኣብኣስ፣ እዚ እቲ ዝኸፍአ ናብራ ዝነብር ነበረ ኣብዚ ዱንያ እዚ። ኣላህ ጀለ ወዓላ ሓንሳብ ኣብታ ጀና ጥምዕ ኣቢሉ መሰውፅኦ ሲ፣ ቅድሚ ሕጂ ሲ ሕማቕ ርኢኻ ትፈልጥ ዶ ኢሉ ምስ ሓተቶ እንታይ ይብል? ما رأيت شرا قط ይብል። ሕማቕ ዝበሃል ጥዒመን ሪኤን ኣይፈልጥን ይብል። ኩሉ ይርስዖ። لذلك እቲ ሓያት እንታይ እዩ? ሓያት ናይ ኣኼራ እዩ። እዞም ሰባት እዚኣቶም ኩሉ ኸይር ኣሕሊፎም እዮም ዘለዉ። እዚ ዕድመ እዚ ዘሕለፍዎ ጠፊኡ ዕድሚኦም ኣይንበል። ብፍላይ ብፍላይ ተዓሚፆም፣ ብፍላይ ብፍላይ ንዲኖም እንድሕር ደኣ ኮይኑ እዚ ነገር እዚ ዝገበርዎ፣ በል እዚ ንዓኣቶም ሪፍዓ እዩ ኣብ የውም ኣልቅያማ። እዘን ክልተ እዚኣተን እንድሕር ደኣ ዘኪርናየን ኣይንሓዝንን። ያ ሰላም፣ ያ ሰላም፣ كلام جميل، كلام جميل። ላኪን ኣነ ክውስኽ ፈቱ። ጀሚል። እቲ ኣያ ስኻ ኣንቢብካያ من سورة الشعراء، أفرأيت إن متعناهم سنين ثم جاءهم ما كانوا يوعدون ما أغنى عنهم ما كانوا يمتعون። صحيح። ላኪን ድማ ኣሎ ኣያ وأملي لهم إن كيدي متين። وأملي لهم እንታይ ማለት እዩ? ግደፎም፣ የዘንግዖም እየ ዘለኹ። ክወስዶም ከለኹ መዓልቲ ብርቱዕ ኣተሓሕዛ ገይረ እየ ዝወስዶም። وأملي لهم፣ ግደፎም፣ إن كيدي متين። ኣብዚ ድማ ኢልካ፣ ولا يحسبن الذين كفروا أنما نملي لهم خير لأنفسهم إنما نملي لهم ليزدادوا إثما ولهم عذاب مهين። ليزدادوا። እዋ፣ خليه ይወስኽ። ሕጂ 30 ዓመት ነጊሱ፣ 40 ዓመት ነጊሱ፣ 50 ዓመት ነጊሱ ኣብ ግፍዒ። እዚ ዓመታት ንዕኡ መህለኪኡ ብዝያዳ እዩ። ከህልኮ ረቢ ስለ ዝደለየ። ኣብቲ ኣኻለቲ ድማ እንታይ ኢልካ? ولا يحسبن الذين يبخلون بما آتاهم الله من فضله هو خيرا لهم بل هو شر لهم سيطوقون ما بخلوا به يوم القيامة ولله ميراث السماوات والأرض والله بما تعملون خبير። እቲ ስራሕ ትሰርሕዎ ዘለኹም ግፍዐኛ፣ ነዚ ትኣስር፣ ነዚ ትቐትል፣ ነዚ ተህልክ፣ ነዚኣ ትዕምፅ፣ ነዚኣ ረቢ ኸቢር እዩ እቲ ስራሕ ክናትካ። ولا يحسبن الذين كفروا سبقوا إنهم لا يعجزون ኢልካ። ኣብዚ ድማ ኢልካ፣ ولا تحسبن الذين يفرحون بما أتوا ويحبون أن يحمدوا بما لم يفعلوا فلا تحسبنهم بمفازة من العذاب ولهم عذاب أليم። ኣብዚ ድማ ኢልካ፣ ولا تحسبن الله غافلا عما يعمل الظالمون إنما يؤخرهم ليوم تشخص فيه الأبصار። ኣብዚ ድማ ኢልካ፣ فلا تحسبن الله مخلف وعده رسله إن الله عزيز ذو انتقام። ዓዚዝ ሓያል ማለት እዩ። ذو انتقام ከ እንታይ ማለት እዩ ትግርኛ? ذو انتقام፣ انتقام ያኒ ነቲ ዝገበርካዮ ድምልስ ማለት እኮ እዩ። ከንተቕም እየ ካባኻ እንድሕር ደኣ ኢሉካ፣ እቲ ዝገበርካኒሲ ዕፅፍፃፍ ገይረ ክመልሰልካ እየ ማለት እዩ። ኣየፅገብካንን። ቃል ብቃል ኣይረኸብኩላን። እዋ። ذو انتقام፣ رب العالمين منتقم። على كل حال ኤርትራውያን ንሕና ፈልጥዎ እዮም። منتقم ተልካ፣ ያኒ رب العالمين سبحانه وتعالى ኣይስሕተካን። እዋ። ሕነ ምፍዳይ ማለት እኮ እዩ። لا تحسبن الذين كفروا معجزين في الأرض ومأواهم النار ولبئس المصير። ነዚ መልሲ ክበካ ደልየ ዘለኹ፣ ኣነ ኩሉ ሰብ ይብል፣ እዚኣቶም ከምዚ ኢሎም ናብሩ ከምዚ ዝበልካዮ። ነዚኣቶም መልሲ እዚ ኣያት እዚ እዩ። እዚ ኣያት እዚ ሪኢኻ ኣለኻ? ናም፣ እዚ ኣያት እዚ። ኣብዚ ድማ ኢልካ፣ ولا يحزنك الذين يسارعون في الكفر ትብሎ፣ ያ ኣኺ ረብኻ ፍራሕ፣ ንዓ ስገድ፣ ንሰብ ኣይትዝለም፣ ንሰብ ኣይትግፋዕ። ኣብ ኩፍሪ ክጎይ ትረኽቦ። ሹፍ ረቢ እንታይ ይብለካ ኣሎ ብዚኣቶም። ንዓታ ግደፍ፣ ብደይ ሓቂ ኣይትእሰር፣ ብደይ ሓቂ ኣይትቕተል፣ ብደይ ሓቂ ግደፍ ትብሎ። ኣበይ ኣሎ እዩ ረቢ? ረቢ የለን ትብላ። ኩፍሪ እንዲ እዚ። ሹፍ ረቢ እንታይ ይብል ኣብ ቁርኣን፣ ولا يحزنك الذين يسارعون في الكفر إنهم لن يضروا الله شيئا يريد الله ألا يجعل لهم حظا في الآخرة ولهم عذاب عظيم። لا إله إلا الله። እዚ ዘንቀጥቅጥ ዘረባ እኮ። ወላሂ። ሪኽ? ألا يجعل لهم حظا في الآخرة። ንእሽተይ ትኹን፣ ያኒ፣ ኼር ክህቦም ኣይደለየን የውም ኣልቅያማ ረብል ዓለሚን። ኸላስ፣ ወዲኦም ኣብ ዝኸዱ ኣለዉ። እወኒ። ኩሉ ኼሮምን ሸሮምን ኣብ ኣዱንያ ወዲኦም ክኸዩ ደለዩ ረብል ዓለሚን። ولا حول ولا قوة። يريد الله أن፣ ለኣነ ፍትሐኛ ረቢ ስለ ዝኾነ፣ ስብሓነሁ ወተዓላ። ምክን ኼር ህልዎም፣ ክይብል ህልዎም፣ ኣብ ኣዱንያ ክህሉ። ኢልካ ፍርዖን፣ ንምንታይ ባዕድ ልሙፈስሪን፣ ንምንታይ ስ ረብል ዓለሚን ቀልጢፉ ዘይህለኮ? ኣብ ባዕድ ልሙፈስሪን ኢሎምኻ፣ لأن كان عنده أم يبر بها ኢልካ። ካን ኣደ ነይራቶ ባር ቢሃ። ካፍር እንከሎ፣ ኣነ ረብኩም ላዕላ እንዳበለ፣ ነዲኡ የኽብር ነይሩ። እዚ ሕጂ ምኽባር ሰናይ ተግባር እዩ። ሰናይ ተግባር። ሕሳቡ በዱንያ ወስዶ ኣሎ። ሕሳቡ በዱንያ ወሲድዎ። ألا يجعل لهم حظا حظا في الآخرة። 40 ሰና ጸኒሑ ብሰንኪ እዚ ነገር እዚ ኢልካ። እምበር ሸዓ ረቢ ምሀለኮ። ወዲኡ ኸይዱ። ወዲኡ ኣጥሊቕዎ ረብል ዓለሚን ኣብ ባሕሪ። ولا حول ولا قوة። ወውፂእዎ ከማኒ ነብሱ። اليوم ننجيك ببدنك لتكون لمن خلفك آية። ረብል ዓለሚን ዝርሳዕ ኣይኮነን። እዞም ሱርያውያን ሕጂ ብኣቶም ረቢ እንታይ ይብል? ንዕኦም ዝኣመሰለ፣ ኣቶም ከምኦም ዝኣመሰሉ ይብል ረቢ ስብሓነ ወተዓላ፣ طسم تلك آيات الكتاب المبين نتلو عليك من نبأ موسى وفرعون لقوم يؤمنون إن فرعون علا في الأرض وجعل أهلها شيعا يستضعف طائفة منهم يذبح أبناءهم ويستحيي نساءهم إنه كان من المفسدين ونريد أن نمن على الذين استضعفوا في الأرض። نريد። رب العالمين ونريد أن نمن على الذين استضعفوا في الأرض ونجعلهم أئمة ونجعلهم الوارثين ونمكن لهم في الأرض ونري فرعون وهامان። እዚ ንኩሉ መራሒ ዛልም፣ ንኩሉ መራሒ ዛልም እዚ የንብብዎ ይረድኡ። ونري فرعون وهامان وجنودهما منهم ما كانوا يحذرون። ነዚኣቶም ሲ ጽባሕ ንግሆ እዚኦም ኢርሃብይን መንግስቲ ከይሕዙ፣ እዞም ኢርሃብይን እዚኣቶም ከምዚ ከይኮኑ ዝበሃል ዝነበረ ንሀ ረብል ዓለሚን ስብሓነ ወተዓላ ካብ ዛልም ኣሰድ ሱልጣ ስሒቡ፣ ነዚኣቶም ረቢ ሂብዎም። الله أكبر። قل اللهم مالك الملك تؤتي الملك من تشاء وتنزع الملك ممن تشاء وتعز من تشاء وتذل من تشاء بيدك الخير إنك على كل شيء قدير። ኢዘን እዚ እዩ እስኪ ለባም ሰብ እዚ ክሰምዕ እንከሎ ኣላህ ይብል። فعلا። ዓሻ ሰብ ከ? ሸለል ይብሎ። ሸለል ይብሎ። ዝዘንግዐ ኸ? ጋፍል ዝኾነ ኸ? ኣይ በዚ ሰሚዑ በዲ ዘውፅኦ ኸ? የውም ኣልቅያማ ኣብኣ ረኽባ። ኣብኣ ረኽባ። ኣላህ العافية። ኣሚን ያ ረቢ። جزاكم الله خير ሼኽና። ሓቂቀተን እዛ ናይ መጨረሻ ዝበልኩማ ከምዚ ንዞም ኣሕዋትና ሱርይን ረብና ስብሓነሁ ወተዓላ ድሕሪ ፍርቂ ክፍለ ዘመን ካብቲ ዝነበርዎ ማእዘቕቲ ዘውፅኦም፣ ንኻልኦት ህዝብታት ከምኡ ዓይነት ፀገም ዘለዎም ረቢ ስብሓነሁ ወተዓላ ንኸውፅኦም ብዱዓ ጌርኩም ክትውድእዋ እዛ ናይ ሎማዓንቲ መደብ። مرحبا. اللهم لك الحمد كما ينبغي لجلال وجهك وعظيم سلطانك. الحمد لله رب العالمين، الرحمن الرحيم، مالك يوم الدين. الحمد لله الذي خلق السماوات والأرض وجعل الظلمات والنور، ثم الذين كفروا بربهم يعدلون. الحمد لله الذي أنزل الكتاب، الحمد لله الذي أنزل الكتاب ولم يجعل له عوجا، الحمد لله الذي له ما في السماوات وما في الأرض وله الحمد في الآخرة وهو الحكيم الخبير، الحمد لله فاطر السماوات والأرض جاعل الملائكة رسلا أولي أجنحة مثنى وثلاث ورباع يزيد في الخلق ما يشاء إن الله على كل شيء قدير. الحمد لله ثم الحمد لله ثم الحمد لله الذي أهلك الظالمين ونجى المؤمنين. اللهم لك الحمد حتى ترضى ولك الحمد إذا رضيت ولك الحمد بعد الرضا. اللهم صل وسلم وبارك على نبينا محمد وعلى آله وصحبه أجمعين. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. اللهم إنا نسألك بأسمائك الحسنى وصفاتك العلى أن توفق إخواننا المستضعفين في سوريا لما تحبه وترضاه. اللهم أتم عليهم نصرهم. اللهم أتم عليهم، اللهم أتم عليهم نعمتك عليهم بوحدة الصف وجمع الكلمة. اللهم يا ذا الجلال والإكرام، مكن لهم في بلادهم. اللهم مكن لهم في بلادهم. اللهم يا ذا الجلال والإكرام، أتم عليهم نصرك وثبت أقدامهم، وحد صفوفهم، واجمع كلمتهم، وتقبل شهداءهم، وارحم موتاهم، وعافي مبتلاهم، وداو جرحاهم برحمتك يا أرحم الراحمين. اللهم عليك بكل ظالم مجرم. اللهم احصهم عددا واقتلهم بددا ولا تغادر منهم أحدا. اللهم عليك بالظالمين. اللهم فإنهم لا يعجزونك يا رب العالمين. اللهم عليك بكل ظالم. اللهم رئيسا أو مرؤوسا. اللهم عليك بكل ظالم لا يتوب ولا يعود يا رب العالمين. اللهم انصر المظلومين في كل مكان. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. اللهم يا حي يا قيوم يا ذا الجلال والإكرام، انشر في بلادنا إريتريا الأمن والأمان والسلام والاستقرار. اللهم من علينا يا ذا الجلال والإكرام في بلادنا بالخير والسلام والنصر والأمان. اللهم يا رب العالمين، انصر المظلومين في إريتريا. انصر المظلومين في إريتريا. اللهم انصر المظلومين في إريتريا برحمتك يا أرحم الراحمين. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. اللهم أعطنا ولا تحرمنا، وزدنا ولا تنقصنا، وآثرنا ولا تؤثر علينا. اغفر لنا وللمشاهدين والمشاهدات. اللهم اغفر لنا وللمستمعين والمستمعات. اللهم اجمع كلمة المسلمين. اللهم أبرم لهذه الأمة أمر رشد يعز فيه أهل طاعتك ويهدى فيه أهل معصيتك ويؤمر فيه بالمعروف وينهى فيه عن المنكر. اللهم أعطنا ولا تحرمنا، وزدنا ولا تنقصنا، وآثرنا ولا تؤثر علينا. اللهم أغن هذه القناة بفضلك ومنك وكرمك يا رب العالمين. اللهم احفظها ومنسوبيها وموظفيها والعاملين بها يا رب العالمين من كل سوء. اللهم وسع أرزاقهم وأطل أعمارهم وكثر أموالهم برحمتك يا أرحم الراحمين. اللهم يا ذا الجلال والإكرام، وفق يا رب العالمين المسلمين والمسلمات لما تحبه وترضاه. اللهم اغفر للمسلمين والمسلمات والمؤمنين والمؤمنات الأحياء منهم والأموات. اللهم وفق الظالمين للتوبة قبل الممات. اللهم وفق الظالمين من المسلمين والمسلمات قبل الممات. اللهم وفقهم للتوبة قبل الممات يا رب العالمين. اللهم أعد يا رب العالمين الظالمين إلى رشدهم، وأعنهم أن يعيدوا حقوق الآخرين لأصحابهم يا رب العالمين. اللهم يا حي يا قيوم، تقبل منا دعاءنا واغفر ذنوبنا واستر عيوبنا ولا تحرمنا بذنوبنا فضلك. اللهم ارفع سخطك وغضبك عنا برحمتك يا أرحم الراحمين. اللهم انصر إخواننا المجاهدين في غزة وفلسطين وفي كل مكان. اللهم كن لهم ناصرا ونصيرا ومؤيدا وظهيرا. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.